ሰላም፣ ኣብ ናይ ሎማዓንቲ ቪድዮና ፍጹም ዳግም ከምዚ ዓይነት ነገር ኣብ ትግራይ ክፍጠር የብሉን። ትግራይን ሰራዊትን ብዘጠናኽር መንገዲ ክንቅጽለሉ ኢና እዩ ውሳነና እዚ እዩ ዝገልጽ። ከምኡ እውን እንታይ እዩ ዝበሃል ዘሎ? ህወሓት በወልቃይት በቀጣይ ሳምንት ውስጥ ጥቃት ሊከፍት ማቀዱ ተሰማ። አንድ የወልቃይት ከፍተኛ ባለስልጣን የህወሓት ጦር እቅድ እጃችን ገብቷል ብሏል። እዚኦምን ከምዚኦም ዝመሳሰሉ ቪድዮታት ኣለዉ። ሓደሽቲ ቤተሰብ እንተሃሊኹም ነዚ ቻናል ኩልኹም ሰብስክራይብ እናገበርኩም ጀምሮ። ክቡራት ተዓዘብቲ፣ እስከ ንኽድ ናብቶም ቪድዮታት ዘለዉ ክወስደኩም። ህወሓት በወልቃይት በቀጣይ ሳምንት ውስጥ ጥቃት ሊከፍት ማቀዱ ተሰማ። አንድ የወልቃይት ከፍተኛ ባለስልጣን የህወሓት ጦር እቅድ እጃችን ገብቷል ብሏል። በእቅዱ መሰረት ከሻዕቢያ ጋር በመናበብ በህዳር ወር ውጊያ ለመክፈት አቅዷል ብሏል። ኢኮኖሚስት እንደፈራው ሊሆን ነው፣ ውጊያው በሁመራ ሊፈነዳ መቃረቡን የሚጠቁም ወታደራዊ መረጃም ወጥቷል። ከትናንት በስቲያ ከዲያስፖራ የህወሓት ደጋፊዎች ጋር በዙም ውይይት ያደረጉት ዶክተር ደብረጽዮን ወልቃይትን በኃይል ለመያዝ አማራጭ ሀሳብ ማቅረባቸው መዘገቡ የሚዘነጋ አይደለም። ዛሬ ደግሞ አንድ የወልቃይት ከፍተኛ አመራር ህወሓት በህዳር ወር ጦርነት ለመክፈት ዝግጅት ጨርሷል ሲሉ በማህበራዊ ገጻቸው ላይ ጽፈዋል። የወልቃይት ጠገዴ ዞን የሚሊሻ ጽህፈት ቤት ኃላፊ የሆኑት አቶ ክብረአብ በማህበራዊ ገጻቸው ባሰራጩት አጭር መረጃ በቀጣይ ሳምንት ጦርነት ለመክፈት ዝግጅት እንዳለ መረጃው ደርሶናል ብለዋል። የሚሊሻ ጽህፈት ቤት ኃላፊው ወያኔ በመጪው ወር ማለትም ህዳር ወር ወልቃይት ጠገዴን በኃይል ለመውረር ተዘጋጅቷል። የነጌታቸው ረዳ ተፈናቃይን በተመለከተ አጀንዳ ትተን አሁን በአንድነት መቆም መዘጋጀት አለብን። ለዳግም ባርነት የሚወድቅ ትውልድ የለም። እኛ የአባቶቻችን ልጆች መሆን አለብን። የጀመርነውን ትግል ዳር ማድረስ አለብን ሲሉ ህዝቡ በንቃትና በተጠንቀቅ እንዲቆም አዘዋል። በወልቃይት ጥቃት ሊከፍት ይችላል የተባለው ኃይል አርሚ 70 ነው። በኮሎኔል ሙዘይን የሚመራው ይህ አርሚ ባለፈው ሳምንት ግዙፍ የኮማንዶ ኃይል በሸረሪና ማስመረቁ አይዘነጋም። ዘ ኢኮኖሚስት ባለፈው ሳምንት ባሰራጨው ሰፊ ዘገባ በቅርቡ በወልቃይት ውጊያ ሊቀሰቀስ ይችላል ሲል ስጋቱን መግለጹ ይታወሳል። መጽሔቱ ያነጋገራቸው የህወሓት አርሚ 70 ወታደሮች ሱዳን ላይ ከአልቡርሃን ወግነን እየተዋጋን ከተሞችን ማስለቀቅና መልሶ መቆጣጠር ችለናል። የራሳችን መሬት ለማስመለስ ደግሞ እንችላለን፣ ይህንንም በቅርቡ እናደርገዋለን ሲል መናገራቸውን ዘገባው ጠቅሷል። ኤርትራ ኣብ 24 ጉንበት 1991 ናጻ ሃገር ምስ ኮነት፣ ብኡ ንብኡ ናጽነታ ክትእውጅ ምኸኣለት። እንተኾነ፣ ፕረዚደንት ኢሳያስን ንሱ ዝመርሖ ውድብ ህዝባዊ ግንባርን ነዚ ሓጺር መገዲ መረጹን ረፈረንዱም ክካየድ ኣለዎ በሉ። እዚ ዝበሉሉ ምኽንያት፣ ብብረታዊ ቃልሲ ዝመጽእ ናጽነት ብድምጺ ህዝቢ ኤርትራ ናይ መወዳእታ መኸተምታ ምስ ዝግበረሉ ንዘለኣለም ዘየማትእ ፈጽሚ ከም ዝኸውን ስለ ዝተረድኡ እዩ። ኣብቲ እዋንቲ፣ ውድብ ሕቡራት ሃገራት ብወኪሉ ኣቢሉ ናብ መንግስቲ ኤርትራ ሓደ መልእኽቲ ሰዲዱ ነይሩ። ረፈረንዱም ኣብ ክንዲ እትገብሩ፣ ምስ ዓርክኹም ዝኾነ መንግስቲ ኢትዮጵያ ተረዳዲእኹም ዘይትውድእዎ ዝብል እዩ ነይሩ እቲ መልእኽቲ። ኣብቲ እዋንቲ፣ ወያነ ምስ ሻዕብያ ኣብ ጽቡቕ ምርድዳእ ስለ ዝነበሩ፣ ወያነ ድማ መንግስቲ ኢትዮጵያ ስለ ዝነበረን፣ እዚ ብህሎ ንዝኾነ ሰብ ንቡር ክመስል ይኽእል እዩ። ነቲ ኣርሒቑ ዝጥምት ፕረዚደንት ሃገረይ ግን ከደናግሮ ዝኽእል ውዕል ኣይነበረን። እቲ መልሲ ኣይፋል፣ ንሕና ካብ ኢትዮጵያ ኣይኮንናን ናጻ ወጺእና። መንግስቲ ኢትዮጵያ ይኹን ካልእ መንግስቲ ናጽነትና ክህበናን ክኸልኣናን ዝኾነ መሰል የብሉን። እዚ ጉዳይ ንህዝቢ ኤርትራ ጥራይ ዝምልከት እዩ። ስለዚ ድምጺ ህዝቢ ኤርትራ ክስማዕ ኣለዎ እዩ ነይሩ እቲ መልሲ። ብቓል እቲ ኣብ ጽንኩር ኩነታት መሊሱ ዝተርር ዘይጸዓድ መራሕ ሃገረይ። ጽንሑ፣ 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 ኣይትስደድዋ። ኣልግብ ኣቢልና ንብልሽው ምሕደራ ኣወል ዓርባ ዕንዴ ዝተቓወሙ መንእሰያት ገዋኔ ነቲ ብማእኸሎም ሰንጢቑ ናብ ኣዲስ ኣበባ ዝሓልፍ መስመር ጽርግያ ጅቡቲ ኣዲስ ኣበባ ብምዕጻው ሰልፊ ኣካይዶም። ሕቶ እዞም መንእሰያት ብቐንዱ ንልዕሊ ዓመት ዝኸደ ስእነት ጽሩይ ዝስተ ማይን መግብን ኮይኑ፣ ከምኡውን ናይ ኣስታት ሸሞንተ ኣዋርሕ ደሞዝ ከም ዘይተኸፍሎም እዩ። እዞም መንእሰያት ጎማታት ብምቅጻል ዝተፈላለዩ ጭርሖታት ሒዞም እዮም ነቲ መስመር ጽርግያ ዓጽዮሞ። ነየናይ ጽርግያ ዶ ትብሉ ኣለኹም? ንመስመር ጅቡቲ ኣዲስ ኣበባ። እዛ ወይዘሮ ለባም እንተኾይና ኣንፈቱ ክርድኡ እዩ ደቂ ሓወቦይ። ወዮ ኣወል ስዒድ መስመር ጅቡቲ ኣዲስ ኣበባ ሻዕቤላ ቤላ ዓዶኽዶኽ ከብልዎ ተኽእሎ ኣሎ ምስ በለ ዝጓረቱ ዝቐነዩ ሰራዊት ከ ደኣ ናበይ ኣበሉ ዘብል እዩ። ስለዚ ንመንእሰያት ገዋኔ ክቆጻጸር ዘይከኣለ ሓይልታት ጸጥታ ኣብይ ኣሕመድ ንመሓውራት ስለያ ሻዕብያ ክቆጻጸር ይኽእል እዩ ኢሉ ዝሓስብ እንተልዩ የዋህ እዩ በሉለይ ደቂ ሓወቦይ። አሁን ጦርነት ከተጀመረ ሻዕቢያን እንደቀድሞ ግማሽ ጭንቅላቱን ላጭተን ብቻ አንተውም፣ ጭንቅላቱን ሙሉ በሙሉ እንላጨዋለን ሲሉ እኚህ ከጀርባ የምትመለከቷቸው ጄኔራል ዮሐንስ ገብረ መስቀል ከአንድ ሚዲያ ጋር ይሄን ንግግር አድርገዋል ሲል አዩ ዘሀበሻ ዘግቦት። እዚ መንግስቲ እዚ በይኑ ኣይኮነን ዶ ህወሓት ሙሉእ ተቋፃፂርዎ ማለት እዩ። ተቋፃፂርዎ እሞ ብዘይኮነ መንገዲ ብጠበንጃ ማህተም እናመንጠለ፣ ሰባት እናባረረ፣ ትካላት እናዓፀወ፣ ካብ ቤት ምኽሪ ጀሚሩ ክሻብ ወረዳ፣ ካብ ትእምት ጀሚሩ ክሻብ ገለመለ ተለይቲ ዝቋፃፀርኩ ኢሉ ዝኸይድ፣ ኣብ ውድባት ኣትዩ መሻግናት ከእቲ ዝፅዕር፣ ኩሉ ክቆፃፀር ዝደሊ ዝብሕት እሞ ሓሳብ ዘይብሉ ሓይሊ ኣይኮነን። ዋላ ዝኾነ ኣካል እዚ መንግስቲ እዚ ኣይናተይን፣ ብፍላይ ከም ከባቢ ኣይናተይን እናተባሃለ መንግስቲ ትግራይ ክኾነ የብሉን። ካብ ጫፍ ክሳብ ጫፍ ናተ እዩ ዝብል ናተይ ዝብሎ እውን እኒኦ ዶክተር ደጀን። እንታይ ማ ይብለካ ኣለኹ? ሕዚ ካድረታቱ ናተይ ይብሉ። ፅናሕማ መን እዩ ናተይ ዝብሎ? ህዝቢ ናተይ ዝብሎ ህዝቢ እኒኦ። እዚ ብዓይኒ ዕሙተይ ክርክር ትኽክል ኣይኮነን። መን እዩ ናተይ ዝብሎ? ፅናሕኒ ክጠይቕ እዚ ናተይ ክብለካ እዩ ዝኾነ ህዝቢ። ዝኾነ ገባር ፅናሕማ ኣበይ ለካ ዳታ ኣበይ ለካ ሰንሰስ ሕዚ ፖለቲካል ኖ ፅናሕኒ እንታይ ንገብር ኣለና ይመስለካ? ዝኾነ ነገር ተውጥን እሞ ዓንተውሲ ብሓይልታት ደልካ ሓቀ ብውዳታት እዩ ብውዳታት እዩ ዝውከል ኢለካ እኮ። ካብኡ ህዝቢ ከዓ ካብቶም ውዳታት ናትና እዩ ዝብሉ ንገረኒ። ንኣብነት ካብ ውዳታት ናትና እዩ ዝብል ናትና ኣይኮነን ዝብሉ ውዳታት እስኪ ጥቀስ። ካብኹም ወፃእ ካብ ውድብ ናፅነት፣ ሳልሳይ ወያነ፣ ባይቶና፣ ዓረና፣ እቲ ወለዶ፣ እቲ ሀዚ መፂኡ እኒኦ ስምረት ዝበሃል። እንታይ ይብለካ ኣለኹ? ኣክሶት እውን ኣይናትናን ይብሎ ሲቪል ማሕበር። በቃ ማሕበራት ጌጋ። እዚ ሓቋፊ ኣክሶት እዩ፣ እዚ እዩ ሚስኮት። ኣክሶት ማሕበር መናእሰይ ዘለዎ ፅናሕ እዋ እንታይ ዋይዳ? ማሕበር መናእሰይ ዘለዎ፣ ማሕበር ደቂ ኣንስትዮ ዘለዎ እንዲዮም። ማሕበር ደቂ ኣንስትዮ፣ ማሕበር መናእሰይ የናትናን ኢሎሞ። ሕዚ እንታይ ይብለካ ኣለኹ መስለካ? ሓይሊ ምእካብ ነውግዕ እሞ ድሓር ናበይ ንኸይድ? ፖለቲካል ኢንተረስት ብጣዕሚ ኢንፍሉወንስ ምስ ገበረና ናብ ምብታን ከዓ ንኣቱ። ዘርፎር ኣነ እንታይ እየ ዝብለካ ዘለኹ? ኣነ ዘውግዕ ዘለኹ ብሱር እውን ኣብዚ ክስታይ እናገበርና ክንውዕል ስለ ዘይብልና ዓንቶ እውን ኣቕሚጠልካ እየ። ንእሽተይ ዘፀግም ንስኻ ፖለቲካዊ ውድብ ወኪልካ ስለ ዝመፃእኻ ኣነ በቲ ደረጃ እሱ ንምክርኻር ክፅገም እየ ስለ ዝበልኩኻ ስለ ዝኽእል። ሶ እንታይ እየ ዝብለካ ዘለኹ? ምንም ደጋፊ የብሉን ዝኸሰረ ሓይሊ። Who said that? ዶክተር ፅናሕ ጌጋ መን? ቆፂረልካ እኮ። ውድባት ኢኹም፣ ውድባትማ ፖለቲካዊ ኢንተረስት ኣለኩም ክብለካ ኣለኹ። ስለዚ ህዝቢ እዩ ዝፈርደኩም። ፅንሐኒ። ኖ፣ ኖ፣ ኣወደኒ። ህዝቢ እዩ ዝፈርድ። ብርግፅ ህዝቢ ዝፈርደካ ብምርጫ ኣቢሉ እዩ። ሕዚ ክንመርፅ ኣይንኽእል፣ ገለ ክንገብር ኣይንኽእል። ኣብቲ ኩነታት ንሱ የለናን ኢልና ኢና። ክራይስና ማኔጅ ክንገብር ዘለና። ስለዚ ከመይ ማኔጅ ንገብሮ? ማኔጅ ንገብሮ ክውንነት ብምቕባል ኣይትደምድም። ህዝቢ ዝበሃል ፅናሕማ ህዝቢ ብሓይሊ ጠበንጃ ጥራሕ ጠጠው ዝበለ ምንም ተቐባልነት ዘይብሉ እንተ ኢልካ ተባይታ ዘሎ ከምኡ ስለ ዘይኮነ ትርደን ዘለኻ ዘይቕበሎ ኣሎ። ኣብ ድኽመት ኣይኮንኩን ዘውግዐካ ዘለኹ። ሕዚ ኣብ ድኽመት ክንረዳዳእ ንኽእል ኢና፣ ፀገም የለን። ኣብኡ ኣብ ድኽመት ምንም ፀገም የለን። ከፍ ኢልና እውን ክንረዳዳእ ንኽእል ኢና። ኣነ ዝብለካ ዘለኹ ደምዳማይ ኣዋጅ ሒዝኩም ኣይትምፅኡ እዩ። ምኽንያቱ ከምኡ እንተዝኸውን ብሓይሊ ጠበንጃ እውን ጥራሕ ጠጠው ክብል ኣይኽእልን ስርዓት። እዚ ጌጋ ገምጋም። ብደንቢ ክውንነት ባይታ ብደንቢ ገምግሙ። ባይታ ገምጊምኩም ኢኹም ንህወሓት ናብ ዝደለኹምዋ መስመር ክተእትውዎ ትኽእሉ። ገምጊምካ ዲኻ ንስኻ? ኣነ እንታይ ገምጊመ መስለካ? ናተይ ገምጋም ክነግረካ። ካብ ምክልኻል ዝወፀስ ፅናሕ፣ ናተይ ገምጋም ክነግረካ። እወ፣ ህዝቢ ህወሓት 100 ፐርሰንት ትጥፋእ ዝብል መደምደምታ የብሉን ይብለካ ኣለኹ። የብሉን። ካብ ኣነ ዝበልኩኻ ግን 100 ፐርሰንት ትጥፋእ ኢሉ ህዝበይ ኮንኩን ኢለካ። ኖ፣ ኖ፣ ቅቡልነት የብሉን፣ ጠቕላላ ዝቕበሎ የብሉን እኮ ኢልካኒ። ናይ TPLF ፅንሐኒ፣ ዋላ እንዳ ክስታይ እንደ ይኹን፣ 51 እምበር 49 እንደ ይኹን፣ 51 ኣይንደልን ዝብል ይኹን። እቲ ተርሚኖሎጂ ባዕሉማ ናይ ህወሓት ናይ ሓደ ውድብ መንግስቲ ኣይንደልን፣ ለውጢ የድልየና እዩ። ይደሊ ዝብል እውን ይብለካ ኣለኹ። እንታይ ይብለካ ኣለኹ መስለካ? ይደሊ ዝብል እኒኦ፣ ኣምባገነን ዘደሊ ክህሉ ይኽእል፣ ዲክታተርሽፕ። ኪድ እንዶ ጠይቕ፣ ብሱር ሓደ ክስታይ ከም ዝብል ኣይትሰምዕን? ውድብ ህወሓት ሲ ኣይመን ትግራይ 20 ፓርቲ ኢንተርቴይን ክትገብር ኣይትኽእል ማለት እንታይ ማለት እዩ ትርጉሙ? ደሓን፣ ናብ ናይ ህወሓት ኣጀንዳ ከይንመፅእ ዝተበገስናሉ ሓሳብ ምቁፃር ኣነ ቆፅረ ኣለኹ። ሲቪል ማሕበራት ጌጋ። ሰራዊት ኣብ ክልተ ተኸፊሉ ንዚኦ ኣይቅበልን ኢሉ። ሲቪል ማሕበራት የብሉን እኮ ይብለካ ኣለኹ። መግለፂ እኮ እኒኦም ምስ ደሓን። ኣነ ተጋግዩ መግለፂ እዮም እየ ፅንሐኒ እንዶ ግደፎ፣ እሱ ካሊእ ክነውግዐሉ ንኽእል ኢና። እዚ እቲ ጌጋ ባይዘወይ። ፅናሕ፣ ኣነ ማ ከቕምጠልካ ኣለኹ፣ ሲቪል ማሕበራት እቲ ሓቋፊ መንግስቲ ክኸውን፣ ቤት ምኽሪ ክህሊ፣ ዘተ ክግበር እሱስ ኣነ ሲሉ ኣለኹ እንደሱ ፀዊዐን እየን። ንስኻማ ዘተ ተቃዊምካ፣ ዕርቂ ተቃዊምካ፣ ቤት ምኽሪ ተቃዊምካ፣ ንስኻማ ጌጋ። ተቃዊምካ ባ። ቤት ምኽርማ እወ ኣጀንዳ ስለ ዘይኮነ እምበር። ስለዚ ቤት ምኽሪ ተቃዊምካ ኢኻ፣ ብሄራዊ ዕርቂ ተቃዊምካ ኢኻ፣ ህወሓት ከም ዘይትወልወልካ ኢኻ፣ ንስኻ ዳ ትብሎ ዘለኻ እኮ እሱ እዩ። ብሄራዊ ዕርቂ ትቕበል ድሃሳ? ኦፍ ኮርስ። እኒኤ። እኒኤ ማለት? ብሄራዊ ዕርቂ ኣብ ትግራይ ጭቡጥ ኩነታት ብሄራዊ ዕርቂ ትጠልብ ናይ ብሄር ጎንፂ ኣሎ ኣብ ትግራይ? ህዝቢ ክለዓል ኣለዎ እንድሕር ኣቢሉ። ጎዞሙ ሒዙ ጠበንጁ ሒዙ ማለት እዩ። ምክንያቱ ሎሚ ኣይኮነን ዝመውት፣ ፅባሕ፣ ድሕሪ ፅባሕ፣ ድሕሪኡ ዓብዪ ዘመተ ህዝቢ ክወርድ ክኽእል ኣለዎ እየ ዝብል። ተዘይኮይኑ ድማ ህዝቢ ክዕምፅ ኣለዎ። በቃ ህዝቢ ክዕምፅ ኢና ክነለዓል ዘለና ዝመስለና ኣነ። እንድሕር ዘይኮነ ኮይኑ ህዝቢ ክዕምፅ በቃ እንታይ ኣብ ግራት ይመውት፣ ኣብ ገደኑ ይመውት። ወይለ እንድሕር ተኣሽሙ ኮይኑ ከፍቱ ኣብታ ርብኡ እንዳኸዱ ኬሚካል እንዳገበሩ ርብኡ ዘባላሽውሉ ዘለዉ ኣብኣ ይመውት። ምንም ክገብር ኣይኽእልን። ካብ ሻዕብያ ገዲድኩምና ዝበሉ እቶም ኣቦ ብጣዕሚ ትኽክል እዩ። ገዲዱ እዩ። ናይ ሻዕብያ ሽዑ ቀቲሎም ከይዶም፣ ብልፅግና ሽዑ ቀቲልና፣ ሕዚ እውን ይቐትለና ኣሎ። ግን እንታይ እየ ዝብል ዘለኹ? እቲ ናይ ሎሚ ኬሚካል ግን ጀነሬሽን እዩ። ዋላ ኣዴታትና ከይወልዳ፣ ኣቦታትና ከይወልዱ ዝገብር እዩ። በቃ ሓንካስ ዕውር ገይሩ ዝፈጥር እዩ። ስለዚ ኣነ ኣብዚ መዳይ እዚ ሓደ መንግስቲ ሓላፍነት ክወስድ ኣለዎ። ልእኽቱ ህዝብን መንግስትን ትግራይ ኣብ መፈፀምቲ ንምብፃሕ ካብ ዝኾነ እዋን ንላዕሊ ድልዋት ኢና ክብሉ ኣመራርሓን ተወከልትን ሓይልታት ፀጥታ ግንባር ምዕራብን ኣርሚ 60ን ተዛሪቦም። እቶም ኣመራርሓን ተወከልቲ ሓይልታት ፀጥታ ግንባር ምዕራብን ኣርሚ 60ን ዝተፈላለዩ ክፋላት ሕብረተሰብ ነበርቲ ኣክሱም ከባቢኣን ዝተረኸብሉ ኣብ እግሪ ሓወልቲ ኣክሱም ብምዃን በዓል 11 ነጥቢ መግለፂ ቅዋም ብምውፃእ ኣብ መትከሎም ከም ዘለዉ ኣረጋጊፆም። ኣብ መከላከያ እናሃለየ እዚ ንህወሓት፣ ህወሓት ልብሎ ኣለኹ፣ ቅድሚ እቲ ኩነታት ነበረ እየ ህወሓት ልብሎ ኣለኹ ኣነ። ልነበሮ ኣመለኻኽታ ዕድል ስለ ልነበሮ ይመስለኒ፣ ኦርዲነሪ ሰብ ኮይኑ ወይ መከላከያ ኮይኑ ምስ ነጋዶ፣ ምስ መናእሰይ፣ ምስ ግዛዕ ስለ ልውዕል መስለኒ፣ ብምንታይ ገሊፅዎ መስለካ ህወሓት? ሃመይ ሃም ልነበሮ እቲ ጋፕ ክነግረካ። ኢንተሪም ጋቨርንመንት ከነጣይሽ ከለና ትሽዓንተ ኣባላት ድሓዘ ኮሚቴ ፀኒሑ። ናይቶም ኣባላት እሶም ጠርናፊ ታደሰ እዩ ነበረ። ኮንፈረንስ ኣካይድና። ሓደ ሓደ እዮም እኳ እቲ ኮንፈረንስ ሕጊ እንድዩ ዝመስሎም። ኮንፈረንስ ኣብ ፕላኔት ሆቴል ዘካየደ ህዝቢ ትግራይ፣ ናይ ህዝቢ ትግራይ ኢሹስ ኣልዒልና ክንሟገት ምእንቲ እዩ። ኢንትረስት፣ ናይ ህዝቢ ትግራይ ኢንትረስት ንፈሊ ምእንቲ እዩ እተዳለየ። ሓደ ሓደ ሕጊ እዩ ዝመስሎ። ሕጊ ኣይኮነን። ፓርትነር እኒሄና እያ። ምስ ፓርትነርና ናይ ትግራይ ህዝቢ ድሌት ክዕወት ምእንቲ ታይ ታይ ኢሹታት ተሓዝና ይሕሽ ድብል እየን ኣውፂእና። ኤኒወይስ፣ ኣብኡ እንታይ ኢሉ መስልካ ምስቲ ውድብ? ህወሓት ብምንታይ ገሊፅዋ መስልካ ትለይ? ኩኩናይ ይብልዋ። ኩኩናይ። ኣውራ ዶሮ ማለት እዩ። ኣምሓሩ ኣውራ ዶሮ። የስታውስ እቲ ዘረባ ስምዕዎ። ምኩራይ እዩ። እንድሕር እሱ ቁቅሒት ኢሉስ መሬት ትወግሕ ይመስሎ ሰሚዐ ኣለኹ። እዚ ንልበሎ ጉጅለ ሕዚ ኣውቶማቲክ ናቱ ህልውና ምስዚ ጉጅለ እዚ ጥራሕ እዩ ኢሉ ምስ ሓሰበ ናይዚ ጉጅለ እዚ ኣቦ ወንበር ክኾን ሕዚ ይሰርሕ ኣሎ ብጭቡጥ ማለት እዩ። ኢማጂን እዚ ጉጅለ እዚ ህወሓት እንታይ እዩ ዝደልዮ መሲልካ? ታደሰ ዝደልያ ፋክት ሓበሬታ እዩ ዝብለኩም። እዚ ህወሓት ትበሃል ኣብ ንኣተይ ግዜ ጠፍኣ ትበሃል ኣይደሊ ይብል። ግን ህወሓት ትበሃል ሕዚ ትህልዩ ዝደልያ ግን እቶም ቅርን ቅርን ዝበሉ ዓበይቲ እኒሀው። ደብረጽዮን ወሎ እቶም ዓበይቲ ዓበይቲ ንብሎም ብዕድመ ማለት እዩ። ደብረጽዮን ወሎ፣ ፈትለ በላ፣ ጌታቸው ኣሰፋ ወሎ፣ ዶክተር ኣዲስ ኣለም በሎ እኒሀው ኢዶቶም ኢዶ እዛቶሙ ደየብላ ህወሓት እዩ ክርኢ ዝደሊ እሱ። እዚ ኣብ ምንታይ ትመጽእ እያ ኢሉ ሓስዮ መሲልካ? ብኣለም ትመጽእ ትኽእል እያ ኢሉ ሓስዮ። ምክንያቱ ኣለም ናይ ኔትወርክን ናይ ጉጅላውነትን መሃንዲስ እዩ ኢሉ ሓስዩ። ስለዚ ኣውቶማቲክ ገይሩ መሲልካ፣ ኣውቶማቲክ ማለት እዩ። ናይ ወረዳ፣ ናይ ከተማ፣ ናይ ዞባ ልንህዎ ኣመራርሓታት ፖለቲካዊ ጥርናፍ መማኸር ዶ ግዛእ ምዛ ኢሎም። እሳ ጥራሕ ኣይኮነት። ኣብቲ ናይ ዝሓለፈ ታገይሩ፣ ኣብቲ ናይ ዝሓለፈ ኮንፈረንስ ኣብ ዝተኻየደሉ ግዜ ህወሓት ክትድሕን እንድሕር ኮይና ብኣባል እስኪ ክቡራት ተዓዘብቲ፣ እቲ ቪድዮ ከምቲ ዝሪአኹሞ እዩ ዝመስል። ሓሳብ እንተሃልዩኩም ኣብዚ ቪድዮ እዚ ሓሳብኩም ኣብ ቦታ ኮመንት እናገለጽኩም ክቡራት ተዓዘብቲ፣ ናይ ሎማዓንቲ ቪድዮና እዚኦም ይመስሉ ነይሮም። ኣብ ቀጻሊ ቪድዮ ተመሊሰ ክሳብ ዝመጽእ ነዚ ቻናል እዚ ኩልኹም ሰብስክራይብ ምግባር ከይትርስዑ።